كلتا منغستات لوطي كمصو اي كالون አለው ኣብ ምድርድር ማለት እዩ እቲ ሓደ ወገን ሕቡራት መንግስታት ኣሜሪካ ምስ ኢራን ትገብሮ ዘላ ዘተ ብዙሕ ኣይ ተሳኸዕን ዘሎ እኳ ዳስ ኣሜሪካ ጽዕንቶ ትፈጥር ከም ዘላን ኢሉውን በተስምምዕ ዘይተገዘአት ወይ ከዓ ናብ ተስምምዕ ዘይኣተወት ኢራን ነተስምምዕ ክትነጽጎ ጀሚራ ኣብ ገለገሊኡ ከም ክትብል ከላ ከዓ ውጹ ነቶም ነበርተይ ዝኾንኩም ገለገለ ምባል ጀሚሮ ሞሎ ኣሜሪካውያን ዝኾን ዜጋታት ንኽወጹውን ጻውዒ ተቕሪበሎ ዶናልድ ትራምፕ በወገን ትግራይ ተመሳሳሊ ጉዳዩ ማእከላይ መንግስቲ ነትዝግበር ዝነበረ ናይ ሕብረት ኣፍሪካ ተላኢኹ ወይ ከዓ ልኡኻት ሕብረት ኣፍሪካ ዘካይድዎ ዝነበሩ ስምምዓት ብኡ ኣይንግዛእን ኢሉ ማእከላይ መንግስቲ ኣብየሎ ዝብልን ሓይልታቱ ናብ ከባቢታት ትግራይ ዘሎ ኣዋሰንቲ ቦታታት ኣጸጊዑ ዝብልን ጉዳያት ኣለው እዚኦም ከመይና ንሪኦም ኣብ ናይ ሎማዓንቲ ጉዳያት ከም ትሕዝቶ ብደንብ ጌርና ዓሙቕ ከነቢልና ግን ካብኡ ናብኡ ናብቶም ጀይ ዶናልድ ትራምፕ ዝበሃሉ ሰብኣይ እንተወጻናስ ስግንጤር ዝኾነ ስራሕ እዮም ዝሰርሑ ዘለው ካብቲ ናይ ሎማዓንቲ ዝገበርዎ ስግንጤር ስራሕ ኣርእስቲ ዜና ዓለም ገይርዎም ዝወዓለ ሓደ ጉዳይ ኣሎ ክንዘራረበሉ ኢና ታይቱ ብሉ ትኾኑ ወይ ከዓ ሰሚዕኩም እንትኮንኩም ንምንታይ ከም ይገብር ኣሎ መን ከ ይዝቃወም ዘሎ ወዘተ ዝብልውን ብጣዕሚ ጌርና ጸሪቅና ክንዘራረበሉ ኢና ማለት እዩ ሕልፍ ክንብል ከለና ተከዘዘብ ዝበሃል ሓይሊ ዘጣየሸ ኣይተደመቀ ኮሎኔል ደመቀ መኮንን ዝበሃል ኣሎ ሓደ ሰብኣይ ንሱ ከዓ ኣብ ከባቢ ወልቃይት ናይ ማንነት መላሳይ ኮሚቴ ብዝብል ዝተጣየሸ እዩ ነዚ ጉዳይ እዚ ነበር ፕሬዚዳንት ናይ ክልል ትግራይ እዮም ባህል ይባሃላ ምሕዳር ክልል ትግራይ ዝነበርኦም በተቀደም ተቃላሳይ ኣብ ትግራይ ዝነበርኦም ኣይተገብሩ ኣስራት ከዓ እዚ ጉዳይ እዚ ጠጠው ክብል ክኽእለሎ እቶም ዝሰማምዑ ኣካላት ክሰማምዑ ግዴታ እዩ ማለት እዩ እዚ ሲ ቀያዳይ ነገር ገይሮም ክሰማምዑ ክኽእለሎም ኩናት ንሓዲኦም ነገር ኣይጠቅምን ክልቲኦም ኣብ ስራሕ እዚኣትዮም ክሰማምዑ ክኽእለሎም ዝብል መልእኽቲ መሓላሊፎም ኣለው ብዙሓት ሰባት በዚ ጉዳይ እዚ ይዘራረቡ እዮም ዘለው እንተኾነ ግን ኩሉ ግዜ ቶም ሒዝናዮም ንመጽእ ማለት እዩ ሃይሊ ሽዋይ ሸገ ስታሊን ዋይ ሸገ ሎማ عند الله سلامون يلا أول سعيد اللي خلا مالتيو كابنا من اللي مسئنا لنا مخنيات أول سعيد متن قطعيو قديفو وزعيو صحيفو مالتي نمن نقفة بريس حجي نقفة بريس يريكم الله خير عطم سبات تعين تهانكم تعي قليلوهم تايلوهم أبتوشتي زرزر ندار خبنا خن كيدنا أي مجمريا زولو زينا أونكم بتماساسالي أزيو حدقا زفتر زينا أيو حنتن استحفتنا زقات أما عرسا ناي مدفع زوصدو تسقومتيو نمن تاي عرسات فيها ويلفت فيديو خرأس لزخون اختر خبوس لزخونكم نزي أمن ود خمزي أمز أمسلو فيديوهاتي لو معنتي رئيتو نهاب كلهم خيد مشدن رئيتو مهاب زمتشوكم نحرد أخوينو نسخاتكم من الشانل زي سابسكرايب مقبار ويل نحرد نباراتكم تفولتوا ويخم بلع خانتي مرة كاي وصان تلكم كا رئيتو كم مريم نور حسين حافتي مالتيو صحفوا لي حجي خا إذا حمق نفاس مزيا إرتراوين تقراوين يوم كرهبوا مكرها زي حلفوا الهزبتات مست أنا يردهم نزحت صار عدمنا منبر أصيئمنا إلا هو مست أنا يردهم مست أتنوجيو مست أتنج النقو كل ጭንቀታት አኪቡ ነቶም ከም ጅግረም ዘንጋላቱ عن حيلታት ያቦም አሜን ወሉ ዚ ቀሊል ይኮነ በጣም ዝሕዝን በጣም ትራጀዲ ዝኾነ ጉዳይ ባይዘው ኣነዋላ ንመርቕ እንበር ሓቀ መርየም ሓፍተይ በጣም እዩ ተሰሚዕዋ ዘሎ ክብል ይኽእል ማለት እዩ ኣነዋላ በጣም እዩ ዘጽለኒ መኮነን ሕሸ ሻዕቢያ ይተመኑ ንብል ዘይእመን ስለ ዝኾነ እዩ ኣቅራቢ ጽቡቕ ኢልካ ኢሉ ዘይእመን ስለ ዝኾነ ኢና እንበር ዝእመን ተዝኾን ዝሓይልሲ እመንዎ ምበልናኩም ነርና ግን ኣይእመንን ሕጂ ዘይእመን እማንካ ማይሉ ይዕመኹ ማለት እዩ ከም እዩ ሓርእ ተመን ዝኾነ ካብ ዝኾነ ሰዓት ጌም ጋይም ሚካኤል ላይክ ገይርዎ ጋይም ሓዊ ጋይም ደስ ይብለን ትሽምዚ ትርጉም እንታይ ማለት እዩ ጋይም ላይክ ጌር ሌለ ጄኤስሲ ከም ተመሳሳለ ወይ ከዓ ጌራት ሊያላ ተኽላይ ሃይለ ኣወል ግን ነገራት ምጽርፋ ምጽዋ ዛ ግብረ መልሲ ከራስንና ደሊ ኢሉ ተረዲካ ለነስኻ ብደም ይኻፈሊጥ ከያዘላ ከማውቀና ከዝሓሕለና ከምዛና ኢሎም ማዓንት ዝነበረተ ተማዊቆም እዮም ከይዶም ማንቸስተር ዩናይትድ አትዮም ሎም ማዓንት ምሽ ንእሽተለይ ንቶተንሃም ከምዚ ኢሎም ወጽዮም በአርሰናል ዩናይትድ ድሕሪ ሞጽ ኸር ክበለይ ገለይሉ ሰለስተ በቃ ብዝየሮኹም እዩ በቃ ከምዚ እናበለ ተዓወቱ ገለ ነሽነ ስታይል ባብዝ ጉዳይ ኣይራእኹን ኢንወይስ ናፍና ኢሎም ማዓንት ቪድዮ ንሕለፍ ክሪአኩም ሃይልሽ ወዲ አፍሮ ጸሓፉ ፖስተር ናበኢና ንኸይድ ዘለና ንእሽተይ ጎይታ ኣብ ሕቁፋ የምብርኪ ኢልዋ ኣብ ሕቁፉ የምብርኪ ብጣዕሚ ዝሕዘን ፍጻመ እዩ ሳምራዊት ባራኺ ምስተዓመፀት ነብሳት ፊያ ኣሜሪካ ኣብ ኢራን ንምንታይ ተዓመፅኩ ኢላ ዓርሳት ፊያ ባይዘወይ እዚ ከምዚ ዝገበረ መንእሰይ ወዲ ኣብ 2017 ዓመተ ምህረት እንዲዩ በሪሁ ሃይለ ዝተባሃለ መንእሰይ ዕለት 10 ጥቅምት 2017 ማለት እዩ ኣብ ዝሓለፈ ዓመት እዩ ነትገበን ፈጺምዎ ነትገበን ክፍጽሞ ከሎ ከዓ ጸልማት መሰረት ብምግባር እዩ ስለዚ ኣብዚ እዋን እዚ ጋንታ ኣፈሹም ጣብያ ኾብ ጽባሕ ማሕበር ሓረስቶት ዝበሃል ቦታ እዩ እዚ ገበን ተፈጺሙ ዘሎ ትገበን ባይዘወይ መንቀሊኡ በሪሁ ሃይለ እዩ ኣምንታይ ኩነታት ይርከብ ኣይፈለጥኩን ግን ፍትሒ ክወሃባ
ተዋሂቦ ኹን ተስፋ ገብር በሩ ሃይለውን እንታይ ዓሻእኻ ኣብዚ 21 ክፍለ ዘበንሲ ከምዚ ዓይነት ሕማቕ ነገር ንኽትሰርሕ ዘበገሰካ ሰይጣን እዩ ኦፍ ኮርስ እምበር ምስ ልብኻ ትትኸውን ከምዚ ምገበርካን ነታ ቆልዓውን ንምኽንያት ጥፋኣታን ዓርሳን ከተጥፍእን ምኽንያት ሞታን ኮይኑዋ ማለት እዩ ብጣዕሚ ዝሕዝን እዩ ከምዚ ትገብሩ ዘለኹም መናእሰይሲ ልቢ ሃብኩም ይዝብሃል ልቢ ካብ ምሃብ ንላዕሊ ብዙሕ ነገር ስለዚ የለ ሕጂ ናብቲ መጠንቀቕታ ናይ ኣሜሪካ ክንሰግር ክነግረኩም እየ ኣሜሪካ ኣብ ኢራን ዝግነዩ ዜጋታታ ካብቲ ሃገር ኣሽቸኳይ ለቐቐም ክወፁ ኣተሓሳሲባ ኣብ መንጎ ኣሜሪካን ኢራን ዘሎ ውጥረት ኣብዚ ሓይ ሰዓት ብጣዕሚ እናሓየለ ምፅኡ ተኸቲሉ ኣብ ኢራን ዝግነዩ ናይ ኣሜሪካ ዜጋታት ኣሽቸኳይ ካብዚ ዓዲ ለቐቐም ክወፁ ናይ ዩናይትድ ስቴትስ መንግስቲ ኣሽቸኳይ መጠንቀቕታ ኣውፅኡ ኣስቸኳይ መጠንቀቕታ ህፁፅ መጠንቀቕታ ስክበል ዝሓወይ እቲ ትግርኛስ ከመይ ኢሉ ይጠፊኡኩም ኣንታ እንታይ እቲ ትግርኛ ከምሱ ኢሎም ሓግርኛ ዝኾነ ቋንቋ ትዛረብ ሕጂ ኣነ ከም ዝኸማኻሲ ኣብ ትግራይ ተወሊዱ ኣብ ትግራይ ዝዓበየ ሰብ ተረዲእካ ነቲ ቋንቋይ ነቲ ባህሊ ወለደይ ነቲ ያታ ነቲ ዛንታታቱ ነቲ ምስላ ነቲ ቅኔታቱ ዘለኒ ትኹረት እዩ ናቲ ትግርኛሲ ብዝሓሸ መልክዑ ቶም ቃላት እውን ክጥንቀቐሎም ፈተነ ዝገብር ዘለኹ ማለት እዩ እምበር ዝተፈለየ ነገር ኣይኮነን ሓቢርና ኢና ተማሂርና ተመሳሳሊ ዝኾነ ናይ ትምህርቲ ዕድልና ረኺብና ሓደ መፅሓፊና ኣንቢብና ሕጂ ኣስቸኳይ 10 ግዜ ኣስቸኳይ ገለ ይብል ህፁፅ በል ህውኽ ተለባዓይ ወላ ወሎ ፀገም ይብልካን ሕጂስ ቋንቋና ብኡ እንዳኸደ ማለት ቋንቋ ይውረስ ኦፍ ኮርስ ትወርስ ኢኻ ካብ ካልኦት ቋንቋታት ኮ ዘይውረስ ኮይኑ ኣይኮነን ግን ዳርጋ መብዛሕትኡ ወላ ሚድያ ኣነ ሰምዖ ዓብይ ትብሎ ሚድያሲ ተኣፋፋ ሓበሬታ ናቕረበና ሃለው ኣብቲ መወዳእቱ እንትን ናበለና ተዘራረበ ይውዕል ማለት እዩ ቋንቋ ትግርኛ ሙሉኮ ደሓና ጆሃ ግደፎ እዚ ንምጅን ጃና ይምቾኒ ገለገለ ዝባሃል ነበረ ግደፎ በቃ ንሱ ቀደም ተሸዊድና ለና ቋንቋ ይዓቢ ይመውት ቋንቋና ንፕሮግራሚንግ ላንጉጅ ንአርቲፊሻል ሰብሰርሖ ምህዞ ንኹሉ ሲ ክንጠቀመሉ ንፈትን ቅድም ምስ ሓደ መሓዛይ እንዳዓለልና ነርና በት ጉዳይ እዚ ያመልኪትና ነቲ ኤአይ ዝመጽእ ዘሎ ኤአይ ናይ ቋንቋ ትግርኛ ክመጽእ እንተኮይኑስ እስኪ ጽቡቃት ቃላት ንመግቦ ጸርፊ ከይከውን መብዛሕትኡ ሲ ሕማቅ ነገር ተመጊቡቲ ኤአይ በቃ ንዑ ጥራሕ ሪኮግናይዝ ገይሩ ከይገድፈና ፈሪሕና ኣለና ኣብ ቲክቶክ ዝውዕሉ ዘሎ እንድሕር ደኣ ካብኦም ተወሲዱ ኮይኑ ትዴታ ኦፍ ኮርስ ቲ ኤአይ ጸርፊ ጥራሕ ሪኮግናይዝ ገብር ምስላ ትግርኛ እንድሕር ደኣ ናይ ትግርኛ ምስላ እንተ ነገርካ ኤአይ ዋት انت اخذت زلها خلك يغلي مالتي صبقوا بريزيدنت امريكا دونالد ترامب ابت بعلو زوننو محبراو مراخب تروز سوشيال حنت بي اي تسنعت علي تاويت فيديو دحر ملطافو ترير تقاومو غوني فو يركب بتعم ازيو اتا كليب بزعبا مرجع 10 تغلص كوينا اب ان بريزيدنت نبر باراك اوبامان قداميتي بعلت بيتو زنبرت ميشيل اوبامان كما اهباي ويكا وعغات ندحرات غيرو بي اي سنعوم ويكا بوست غيرو مالتي اتي لطف ويكا تلطفو كاب ديمقراط ጉጅለ ተጣበቅቲ በርጎሳዊ ወይካ ሲቪላው መሰላት ከምኡን ብዙሓት ተጠቀምቲ ማሕበራውያን መራኸብቲ ሓያል ንቕፌታ ወሪዱ ወሎ ማለት እዩ ስለዚ ተቃውሞ ገጢሙ ወሎ ትራምፕ ኣብ ታሪክ ኣሜሪካ ካብቶም ዝኸፍኡ ዓሌታውያን ፕሬዝዳንት ሓደ እዩ ርዕሰ ሓያላን ዓለምና ኣሜሪካ በዚ ሕሉፍ ዓሌታዊ ዝዛረቦ ኮነ ዝጽሕፎ ዘይፈልጥ ማሕደር ምህላዊ ሕዝን እዩ ነቲ ምስሊ ዓሌታውን ኣጽያፍን ክብሉ ገሊጾሞ ማለት እዩ ነቲ ምስለሲ ብኸምዚኦም ገሊጾሞ ሶ ዋይ ገላ ኣባላት ሰልፊ ሪፐብሊካን በግዲኦም እቲ ፖስት ኮርድ ጸዊዖም ኣለው ጻዕዳ ቤት ዋይት ሃውስ ንትራምፕ ብምክልኻል እቲ ቪድዮ ከም ቀልድ ወይ ከም ሳታየር ትሕዝቶ ዘሎ ተባሂሉ ተዳለወ ከም ምዃኑ እዩ ነቲ ቁጥዕ ተጋነነ ክብልዮም ገሊጾም መገለገሊኦም ከዓ ማለትስ ክትቁጥዑ ሳይነበረኩምን ከም just it's kind of satire እዩ በቃ ማለት ንምቅላድ ኢሉኹም ዝገበረ ይኽብልዮም ኢሎም ግን ተኾነ ግን ባህሪ ትራምፕ ሪኢኻ ግና እዚ ንዳህላ ተባሂሉ ተሰርሐ ዘይኮነ ኮኔል ካኑ ኦባማን ስድሩን ባዕሌቶም ሓሳብ ካን ምጽራፍ ተገበረ ይኽብልዮም ገሊጾም ዘለዉ ንብዙሓት ሰባት እውን ኣቆጢቦም ብዙሓት ሰባት እዮም ተራሲኖም ጽሒፎም ዘለዉ ማለት እዩ ነቲ ፖስት ነተንሱ ዝገበሮ ፖስት well ናቕፋ ፕሬስ ጽምዶ ዘሰንበዶም መንግስታውያን ሚዲያታት ብልጽግናን ኢትዮጵያውያን ተጋሩን ከም ኣመሎም ስናዕ ሓሶት ህውተታ ጀሚሮም ኣለውሞ ንምጥንቃቂና እዚስ ተልመደን ሓሳው እዩ ካብ አብይ አሕመድን ጌታቸው ረዳ ዝገደደ ነካቲ ክብል ገሊጽ ወለን ሓደ ሰባብዚ መን ምዃኑ አይራኽዎን ዘለኹ ማለት እዩ ሓራይ ነካቲ ተልመደን ሓሳዊ ገለገለ እናበላውዚ ክጥቀም ውዒለለቲ ናቕፋ ፕሬስ ዝበሃል ማለት እዩ
ويل نسن قصل تا صرفهم ويكاتا سغمتي كستو عالد الله كم نغفى برس زعمسلكم اتي تتصحفوا منغستاو خمس الويد اللي وصل زلو بوليسنا هاجر مفلات نزملكوتهم موكاس مصنعتاوي تاريخ قال سنانا حزبنا مخته لوعلاونتنا مريتاو ملؤنتنا ጭውነት መንግስትና ዘንጸባረቅ ቋንቋ መጥቀም ኩሉን ትንትኖ ናይ መንግስት ባህላኽ መሰልከም ዘይብሉ ድማ ምጥንቃ ከድሬናይ እትስተረፈን ምዝራብ ቡሽጥ ደውሉ ላይ ይሄን ምሄን የድሌናል ሰራዊት መከላኸል ኢትዮጵያ ይሄን ምሄን የድሌናል እዩ ይዝብል አወል ስዒድ መኻሪ መጽናዕታዊ ቋንቋ መኻሪ ልዙብ ቋንቋ ክትጥቀሙ ክትቀላለኩም አብ ሚዲያ እትጥቀሙሉ ቃላት بمنجس زوات منتان كي يمثل مخري يهبالو مالتي حجي أب قانقوا أب حما قانقوا تاقما أب مقرم تايو يازوصر زلو أول سعيد رأس ألولا نتقدمي أفريكا والجنرال تبايل صوع رأس ألولا سي ألولا ودقوا بنا بلي صوع ترديكم دي خومي لي صوع سدي قعزيو قسروتيو ويل حجي جن كرهوان ديو خم أنت زيلو ويكا حما نقرت تزاري وحجي كيركبا سلازلل مالتيو ممهر سنة مقبارن ممهر للزوب أقراربان ناي ميديا خوين يقريبو أي كونن أول سعيد كقرب كله تزتقوم قوانقوا رزين ملئخت الزم حلالف كمثل زتقوم قالات دك شو يخونو كالوتهم بمول أما بوشت زلو هو يوم سلو ويوم أبت زربا كوا نورمال زربا عندي خم هاجرو كافتي نايت ساوند إفكت ويك نايت إيكو ويك نايت ريفرب وسخت زي كوينو كواتس أي تملئختاتو كم زلو إيو مالت قلقليو فخرأيو أن عيرأيوني دان ود ممر تحاتيتكمو بزعبا أول سعيديسي كما يقركا تقرص أقلن تيلكمو دان ود ممر كوفي زبلو دان ود ممر أكتر زد صاوت أبنو حزب لج أما توت حسي مزراب يتعمل لأيولو نا أكتر كاركتر تلابش زمتس سب كبيلي زقلصو نمن نا أول سعيد of course خما أيوغا أول سعيد من مستفلين قريبولن حجي ممر سنة مقبار كوينو مصيو سنة مقبار مالت كابوز حزق الدحم مخوانو ناي كالوت سبات بحال مخبار مالت مخوانو ناي كالوت سبات سمعيت مخبار مالت مخوانو ناي كالوت سبات ناي عبيت سبات شوم زي مزنت قال مخوانو اوف كورس تتماهير لنا ونصبقوا يو نفر لنا مالتي اي كسرنا ايشي او عقن يشتلي او عن باريا بريس لو مخمزلاتا قلل زبلت مالتيو ተዋሂባቶ ለባጽ አግዕገረም ይወም ለው እስኪ ናብ ዜና ንስከ ኢትዮጵያ ናብ ድንበራት ትግራይ ሰራዊቱን ከበታ ጦራቱን ከመጠገዐ አልምልኸ ተነባቢ መጽሔት ዘ ኢኮኖሚስት ብ28 ጥሪ ሒዝዋ ዝወፀ ጽብጣብ ምፍላጥ ተኻይሉ ኢትዮጵያ ናብ ጦርነት ተቐሪባ ብዝበረሲ ዘውፅኦ ጽብጣብ ኣብ ዝሓለፈ ሓደ ዓመት ህዝቢ ትግራይ ብሕፅረት ገንዘብን ናህር ዕዳጋን ግዜ ኣብ ጭንቂ ፀበባን ከም ዘሕለፍዎ ብምሕባር ብኣማይታ ሽሓ ዝሃለቕሉ ጦርነት እናሳወሰ ኣብ ጭንቂ ከም ዝርከብ ድማ ሓቢሩ እዩ زي إيكونوميست أبو طبطب حرة أفريقيا حوحتن فيدرال منقسم قدرادر أبو حلفة سمون 20 خلطن طريق أقربوا حتى أمام مسلام بفيدرال منقسم تقبلت كم زي خباون قالتيو وش تسوي قدينا أيوة إمكانكم زبل ملاش كم زي خباون زي إيكونوميست أفيتلو حرة أفريقيا أقرب أمام مسلام ودب حوح حراي تمالون بتمسسالي سريح لكم زنبرة سلازخونا أيوة أبزي زلو تريقهم زلهم حيلتات بمولهم إذا بزي أظن هي زنكت نكاتيلو حجي نحن تقالات نوع عرفن تقامل لنا مالتي يبزي أزل لخا تريقوا زلهم كم زيهم زعمسلو مولاجة زبحال سويلوس سامونا زخونة تولد لمجأة ريقهم ما يتفلطون زيهم بعال زيهم مالتي حجي سمعوا ازيكو سامونا يبقى سامنا مشت عند ساعت قدما هاي عند نبقى كتر من نقراتشو مرجعت ككلنيا سلوان تريانجوليت لادرم هاي عند يترانسيبيا تشكر كاريوش بعد دقراتك تاجا زالام بسانا قوارتو حجي عسران حدانسي أقواريتن بعد قرات أقواريتن آتين كيدن مسارح تعينن تمليسن مسئين حايل تعينن يزبل زي غابتا مساسا لخم أي زبل نعيز رقما ترانس إثيوبيا نبرات هنا almost كهايا بلاي العسرة كبير قالت وحجي تعب كاون يوصلوا عسرة حدن تيلو exact number سلزي فوت أيو كاب إرتران بتجري مسارحتات كوينات تعينن يمسألوا زبل قد أيو العلم تدك وده شري لما قواقواس كورونيل جابريوت ماركس يتبالة تاتاك يازاج عند تسابي مكينة يزو زاري وده بعد مهدوال صبو حجيتي قد أي كم زلوا أيو نابزناي تومي إم مان زبال بوستين هنسجر
ነበር ላዕለዋይ አመራርሓ ህወሓት ዝነበሩ ፖለቲከኛ አቶ ገብሩ አስራት መንግስት ፌደራል ኮሎኔል ደመቀ ዘውዱ ዘሰልጥኖም ዘለው ዘብተከዘ ዝተባሃለ ዕጡቅ ኃይሊ ዕጥቂ ከፍትሖም ሓቲቶም ብተወሳኺ መንግስት ፌደራል ህወሓትን ካብ ቀንዕና ዝመንጨው ሓቀኛ ድርድር ዘተገብሩ ኣለዎም ክብሉ ፀዊዖም ሙሉእ ትሕዝቶ ኣብ ሪፖርተር ጋዜጣ ኣለኩም ይብለና ኣሎ ጽቡቕ ዘረባ እቲ ዘረባ ዘይንሶም ንኣመን ይርብሽ ኣሎ ዞም የቀድሞ ኢታማጆር ሹም ጀነራል ሳሞራ የኑስ በትግራይ ክልል እንቅፋት በሚፈጥሩ አካላት እርምጃ ተወስዶ ክልሉ እፎይታ ማግኘት አለበት አሉ። ጽቡቕ እዩ እዚ ጉዳይ እዚ በቲ ዜና ተመሓላሊፉ በቲ ዜና ጥራሕ ግን ኣይኮነን ስታሊን ገብረስላሴውን ከምኡ ጽሒፍዎ ኣሎ እቱ ኩነታት ሕፅረ ቢለ ክነግረኩም ከለኹ ንሰለስተ ተጋሩ ናይ ውግእ ግንባር ወሲንዎ ኣሎ ይብል ጀነራል ሳሞራ بجنبار حمرة أركان بجنبار عفار جنرال أركان مالتي جنرال هانس منجاك بجنبار ما أخل قبه كسلفوا ميابل نسمع لنا قبل بوست جير ولا حجبوه مصناديو كمو نسمع لنا زبل بوست جير الله أبتكال بريس تيب اعتذاري ولا بجلس إيلو ولا كم زي يخسلفهم تباهيلو يور اللي بلنا له أيت ستالين تأخوينات دليل ما نيوم كوينهم كلهم مالتيو نسات رح يوم زعل اللي زلوا ما عنتي صبغ زينا نحر موتي بايزوي بتعميهم زنادو بتعمي زقطعهم كم زعرقي قلقله مستبهله بقدامه مورالهم يسريدو حديرو ليتي بتعميهم تحزنوا حج جن قديتها بقى كوينات زشتت كله خلالو كوينات زبهال زربا خمص خلالو زعينته زربا يوم ززارو زلو ويل دستيلوم تايم خنجبر نحنا اسكي نايزي حاونا ناي تيدي زربان اسمعهم كان يسويش كم بمن قنقوا تجواب أهون النزيه ناتشو እንግዲህ ድሮንን በጎራዴ ንግጠም ይያሉ ማለት በቃ እነዚህ ናቸው ማለት ሜታፎሪካል በሆነ መንገድ ነው እየተናገርኩ ያለሁት ናቸው ላይ በቃ እነዚህ ናቸው እነዚህ የሞት መልእክተኞች ናቸው እነዚህን በመደገፍና በመከተል የሚመጣ አሳዛኝ ሞት ካልሆነ በስተቀር ምንም አይነት ነፃነት ምንም አይነት ድል ምንም አይነት በጎ ነገር የለም አሁን በቃ ማወቅ የሚያስፈልገው ይሄን ነው እኔ እነሱን ኤክስፔክት ማድረግ ማቆም ያስፈልጋል ትክክል ከዚህ በኋላ ለሚፈጸም ማናቸውም ብለንደር ተጠያቂዎቹ ከዚህ በኋላ እነሱ ይሄን ሁሉ ጥፋት ሲሰሩ ጸጥ ብሎ የሚመለከተው ህብረተሰብ ነው የሚሆነው እነዚህ ሰዎች የጃጁ ናቸው ስለዚህ ከነዚህ ሰዎች ቶዮቹን መንጠቅ የስልጣንን ማንትል በትረ ስልጣኑን መንጠቅ የነዋሪ ኃላፊነት ነው ምክንያቱም አንድ ነዋሪ መኖር እቀጥላለሁ የሚል ህብረተሰብ በሟቾች መገዛቱ መቆም አለበት ሰራዊት ትግራይ ወብሞታት ግዛኤ ሁሉን ዝብል መልእክት የመሐላሊፉ ዘሎ እንታይ ይባሃልሲ ዝኾነ ምስል ኣሎ ሓቀዶ ኩላናስ ንፈልጥ ኢና ትምስላ እቶም ኣናጹሲ ቀሊል እኮ ኢሎም ኣኼባ ተኣኪቦም ወሲኖም ነዚ ድሙስ ነቲ ዝበልዓና ዘሎ ድሙስ ንምንታይ ብመጻወድያ ዘይንሕዞ ብሸንሸል ዘይንሕዞ ገደ ተባሂሎምስ ሕጂ ተሓቲ ሓደ ኢዶ ውፅኡ መን ይእትዋ ኢሉ ይባሃል ሕጂ من يوردهم بقى تجنق زلوا كل السكوي جبرت حدا قتيهم كابيم سحاتو وردهم كبيديو نهايله زلخه عشنت تخوينات بخومي دردي توغي ولو تايلو خوين تزاريو حجي حدا سبات كابزي ديسكليمر كنغركم مالتي مس هايله بوشتي بقلهم باسطلكم ودو زبلكاني حويل لخ مالتي ابت كومنتي نراخون ايش اللي فتح زبل انا هايلم بقلنا زخون يكون باسن قيم بقلن يبلنا اي فلط انا ابز ميديا انا نفالط مالتي ابز ميديا نفالط علنا انا بدن بغيرنا نوح اوان شرح ري لهو اوف كورس تزي تغاغي اب استوسنن ايش اللي ابدنا كورونا زنبرن قدميون وقدم يجميرو نسو مالتيو اب تشعታት ከባቢዩ ተመሳሳሊ ክንጀምር ከልና ማለት ንሱን በተሳተላይት ገለሰ ለሰርሐልዩ አበዚ ይዝፈልጦ ابز ميديا ናይ ውልቀታ ይዝባል የለን ብዙኾነ ግን ቶም ዝቦም ርእይቶታት መስሓቅቲ ስለ ዝኾነ እዩ ግን ሓደ ሰውን መስዋዕትነት ከፍለና ይውል ምድላው ልክ ክንድትናቱ እንተናአሰ ክንድትናቱ ምድላው ጌርካ መቅራብ ወሳኒ ናብነት ድሮን ይብል ይርብሽራ ድሮናት ይመጻለዋ ድሮናት ናይ ትግራይ ከይደነብ አብይ አህመድ ደጀነብ ዝወለ ቦታ ተራእየን መምላስ አይኮነን ዝልዘለዋል ድሮን እንተ መጽያ ብፍላይ ኣብ ዓበይቲ ከተማታት እንተኮይና ዋይናት ዘይትወርድ ኣነኹም የዝብል معازيا درون تورد معازي خمس ولا اوبريشنز وسد زبل مراحتي ام صفلت ولكعي انا ونعويه زدقف كن كم هاي لكم حدا تقراواي دقاقي ما بعلت 26 جميره ابشر
ካብ ዕለት 26 ኮንሲስተንትሊ በብመዓልቱ ውርድ ኢላ ብለኩም ኣሎ ወሪዳ ማሕበረሰቢቱ ሶርስና ዕርያ ወሪዳ ህዝቢ ብዝሪያ ብዓይኑ ብዝሪያ ወሪዳ ብግልጽ ያ ተንቀሳቀሰ ከምዚኦም ዘጋጥመሉ ስቅዲ ዝበሃል ወይስ እንተና አሳሓንቲ እንተውዲቕካ እንታይ ከ እሺ ዶክተር ሃይለ ብናይ ማይ አገልግሎት ተማሂሩ ሶሕጂ ንሱይት አነ ዝተረድእ እንሆን ማለት እዩ ምስ ማይ ዝተተሓዘን ተዘውግዕ ከጥዕመሉ ነይሩ ፀገም ማይ ኣብ ዓድናሲ ንምንታይ ተማሃሮ ዘይኮነስ ወይ ከዓ ትምህርቱ ኣናዓቆ ዘይኮንኩስ ኣብቲ ኤሪኡን ኤክሴል ክገብር ይኽእል ወይ ከዓ ብሉፅ ዝኾነ ስራሕ ክሰርሕ ይኽእል ኦፍ ኮርስ ሕጂ ካብቲ ናይ ድሮን ዘውግዕ ዘሎ ዘረባ ግን ሓንቲ ዋላ ሓቅነት የብሉ ክነግረኩም ኢለ ብዙሕ ማለት ሳይንስ ስለ ዘሎ ቢሃይንድ ካብ መብዛሕትአን ድሮናት ሲ ሎሚ ኣብ ኩናት ዝጥቀሙለን ንሓንቲ ኢቭን ተወዲቕና ኣትሊስት ቀሊል ኣይኮነን እዩ ዝብል ሕጂ ሱሳይድ ድሮንስ የን ሎም ዝስርሓ ዘለዋ ካማካዚአን ዝበሃላ ከዓ መብዛሕትአን ሲ ዓርሰን የን ዘጥፋ ኣብቲ ታርጌት ምስ ከዳ ነቲ ታርጌት ምስ ሃረማ ወይ ከዓ ሪሊዝ ምስ ገበርኦ እቲ ቦምብ ተኮይኑ ገለ ነቲ ታርጌት ምስ ተወቅዐ ወይ ከዓ ምስ ታረመ በዓለን የን ዘጥፋ ዓርሰን ንምንታይ ምክንያቱ ኣዝየን ብጣዕሚ እርካሽ ብዝኾነ ነገር የን ዝተሓዛ እዚ ስርሓ ትዝሕዝኦ ነገር ንሓንቲ ግዜ ዋን ታርጌት ሂት ምስ ገበራ ካብ ታርጌት ብድሕሪኡ ዝወርዳ እየን ተረዲእኩም ድዩ ሕጂ ነዚኣተን ብፀረ ድሮን ይኹን ብጃም ንምግባር ገለገለ ተውፅኦ ቴክኖሎጂ ምናልባት ኣዝዩ ብጣዕሚ ሓደገኛ እዩ ዋላ ተተኳስ ጌርካ ንዓተን ኢንተርሴፕት ክትገብር እንድሕር ዳ ፈቲንካሲ እቲ ኢንተርሴፕተር ወይ ከዓ እቲ ንዓተን መውረድን ንጥቀመሉ ካብታ ድሮን ዋጋኣ ብጣዕሚ ዝኸበረ እንዳኾነ እዩ ዝኸይድ ሶ ከምዚ ዓይነት ዝኾነ ናይ ቆልዑ ፀዋታ ግደፍ ሃይ ዶክተር ሃይለ ሓቂ ክነግረካ ማለት እንድሕር ዳ ብኣግባቡ ዘይትፈልጦ ኮይንካስ ነቶም ሳይንስ ዝፈልጡ ግደፈሎም በቃ እቲ ሳይንስ ተዓውዲ ገለን ዝፈልጡ ግደፈሎም ተዋሓደ ሓንቲ ይብል ስቂሉ ሓንቲ ገለን ከተውርድ ኢልካ ኣለው ካማካዚ ገለን ዝበሃላ እዚአን መብዛሕትአን ኳድራፎር ግዛዕ ዝበሃላ ኣሽትለያት ገለ ኣለዋ እየን ካይታት ንሳተን እየን ዝለኣኻን ከምዚ ናይ ዓይነት ስፓይንግ ስለያ ገለ ወይ ዝኾነ ስካኒንግ ገለገለ ዝለኣኻ ማለት እዩ ነዚ ታርጌት ገለ ንምውቃዕ ተባሂለን ዝለኣኻውን ሎም ሕጂ ብዙሓት ዓይነታት እየን ካብኣተን ዝወርዳ ኣለዋ ዘይወርዳ ኣለዋ ካውንተር ኣታክ ንምግባር ዘፀግም ኣለዋ ማለት እዩ ብጣዕሚ ኣዝዩ ሶፊስቲኬትድ ዝኾነ ቴክኖሎጂ ገለ ዝደልያ እየን ሶ እንዳፈለጥና እንተነውግዕ ፅቡቅ እዩ ክልተ ሰለስተ ተልየን ነፍቲ መከላኸልሲ ኣለዋና ኢልካ ንምዝራብ እንተዘይኮይኑስ ነቲ ከምዚ ብከምዚ ዓይነት ዝመፀ ናይ ድሮን ፍለድ ኣብ ሰማይ ስሪኢኻ ኢኻ ኣብ ሰማይ እዩ ሹም ገለ ይፅሕፋ ገለገለ ዘለዋ ማለት እዩ ወይ ከዓ ዝኾነ ምርኢት የርኢ ኣሎ ሓቀይ ዶ ሶት ናይ ስፔስ ዝኾነ እንታይ ዝበሃል ኣውደ ርኢ ዝመስል ገለ ፕሮግራማት እንዳተዘጋጀዎ እንዳራእኻየን ኣብኡ ገለ ዘላ ብበዝሕን እኳ ንባዕሉሲ ክትግምት ዘይትኽእል እንታይ ኢኻ ትኸውን ዘለኻ ሓጂ እንተልዩ እውን ይሃሉ እንዶ በቃ ንሓደጋ ዝተባሃለ እስኪ ይሃሉ ኣላትና ንምባል እኮ ከምዚ ወጢጥካ ክትሞት ኢልካ ተነፊሕኻ ገለ ማለት ዘይተረደእካ ነገር ብዙሕ እዩ ዘሎ በቃ ዘይተረደእካ እንድሕር ኮይኑ ሱቕ ዘይትብል በቃ እንታይ እዩ ዓቕምኻ ከመይ እዩ እንታይ እዩ ኣነ እኮ ግርም እዩ ዝብለኒ እንተልዩ ፈትንዋ እንዶም መክርዋ ንሓንቲ ናብቲ ዋና ከተማ እንተመፀ ሰባት ኣውዲቖም ንሶም ሰብ ቀቲሎም ኣብ እንትጮ ንስን ፈልጥ ኢና ማለት እዩ እሺ ፈታው ለውጢ ባላስቲክ ሚሳይል ተዓጢቑ ንበይኑ እንታይ እዩ ልዕሊ እቶም ፈከርቲ ምፍካርከ ብስሩ ኣብ ስቱድዮ ኮይንካ ከምዚ ዓይነት ጃህራኸ እንታይ ይረብሕ ሕዚ ናብ ትግራይ ክመፅእ ዝደሊ ብክልቲኡ ኣንፈት ከኣቱ ይኽእል እዩ ወይ ሱቕ ኢልካ ትኽእሎ ስራሕ ምስራሕ ወይ ድማ ባይታ ወሪድካ ኣብ ተሓዊ ኮይንካ ምቅላስ ክብል ፈታው ለውጢ ኮ ሓቢልዋለን እሽትለይ ማለት እዩ ምዕራብ ትግራይ ኣብ ንሕዞ ዘለዋን ኣብ ኣሕመድ ኩናት ክኸፍት እየ እንተኢሉ ድሕሪ ምህዳሙ ከም ሌተናል ጀነራል ተስፋይ ገብረ ኪዳን 7 መዓልቲ ጥራሕ ኢትዮጵያ ዝመርሕ ጀነራል ምድላው ከይትርስዕ በልዎ ገለገለ ይብል ኣሎ ሪኦ እንታይ እዩ ዝኹለይ ፈኸራ አይ ዶንት ኖ ብሱር እንዲዮም ኾነ ኢሉ እንዲዩ ኮነ ኢሉ ሳሕል ከይዱ መርሓ ጋንታ ኮይኑ ሳሕል ከይዱ ክንደይ ተኣምር ሰሪሕ ዝመፀ ንጆን መዲድን መጥሓንን ማዕረ እዩ ናለሰ በሽሙር ይዋቃዕ ማለት ብስየ ደረጃስ መዲድን ናልካስ መዲድን እምንን ማዕረ እዩ ናልካስ ተባጭሮ ይካል ማለት ዛት ጉድ እሞ ኣብተል ህዝቡ ሰምዖ ግን ቂም ብዛዕባ ቂም ናይ ብዛዕባ ቂም እኒና ኣርጉ ንኩሉ ኣርጉ ዘል ኩሉ ሓደ ሱል ጸርፊ ይقدمو ጸርፊ ዝقدمو ማለት ዝኾነ ነገር ዓርሱ ቋጣው ዘይኽእል ካው ኸዓን ተራናየስ ብሻዕባይ ሰልጢኑ ሻዕባ ሰልጢኑ መለስ ብሻዕባይ ሰልጢኑ እዚ ብሻዕባይ ሰልጢኑ ተጋግና አይሰልጠም ኩን ይለና እንኩም ይዘለና
مرة ثانسي قدم عتيه شعب يتقوم مش على زي جورا أنت متعلم مش على سلطينه شعب يتقوم مش على سميدو سحل ما سحل قالت سميدو دقيمو دقاقيمو تجازي كهايل مان ستالين كأخوينه مالتي كوبي وأنا حجي ستالين زمتشون نجار تأيو كدقفون زدلي زخوني يخون قداي بقى تحيلو بقى بكسب نايم ودأت أفيز خدلو جوز بقى حساوي تناتو زخونة حساوي يخبر اللي أنا خمد حساب بقى كسب ودأت نتزامن كل علامة خد قفيتي لحدث كدقف نوريو انت خونا جن بشعبيا مسلطان يخون بقلم مسلطان سي نتزهاو رئيتو زنعاق أيكونن اتريتو صبو رئيتو يهبو بايزوي وصان زخونة رئيتو يهبو تقاليسنا سممعنا خنفرم سممعنا ختفرمن أبرهاند نختركبني لك أخات واقع كابو وصاي منم ولا حنت لوط يلن نزي انت خوينا خا غيرنا انا قدم حجي نتس غبرنا يخن دغما يغبان حصار زرباكو اتا تمرتي كلتا مسمر بقى ولا حنت مسمر نبلا سويلنا بوليت بوينت زي عنده سدا هذا يتردك الله خباد يا خوينا ابزي اكلك مسزوز وغن العلو كور مرحي دغي مزودق مرحي اقراق مليسو مسيل ونابتي سمعيا تذر ودق مرحي حنت غزي سحت انتيلا مقاصري ازي فلت ابي كم تودع زي فلت اقراق مسيلو ناو كينات اتيكوا ناو زو اسا ነገር እንድሕረእቲና سي سغاتي انا ጌታቸው ይሃሉ ለርጽየን ይሃሉ አይሃሉ አይኮን አይክልቲኦም ሃላዋት ይኮነን አነ ዘጭነው አንዲ ጭንቀይ ከም ሰራዊት ናይ መኸተ ሰራዊት ያነ ናማንም ክጽጋዓይት ጎ አይትድፉኒ ፖለቲከኛታት ናይ ባዕልኩም ጎሩ አውወዱ كم تنرئ زلنا حزب وجرات حزب اندرتا مدفع بتانكي يحرسلو بدشكا يحرسلو بمورتار يحرسلو نايمان حزبناس كم خبر موسانو كما يتسمعنا أمن قودك حانت النوت قبر ذلو موتن عنوتن متراف بعرق سلام نخودا مرحت هايمانوت نابتينا يجيت كبابتات كم ذم رحو تفريتو كلنا دما بعرق سلام نخسمر ذخالنا ينسراح وقع عشم كوايدو مسحاوكاس مسكالوتو ون كمي كم ذقود كواران لعلي دفلطو أكال يلن صباح حسابي زي ورق زخون حسابي سرحنا يمرحت هايمانوت زي آيا بزي أجيركا كلن زمس أنا عدنا بأستات بتاجيرو مازنو حج منجدي توصاصيوم ككاب هيمانوتو كاون دي وصيت سب حقي فطاري يفوتون الله يفوتونيو غدفو عرفو غويتا يوسي يفوتون يلكا ناب منجدي سلام مليسكا نت حزبي سريحكم بلعد حردقي مناسي هو بالحرستاي نقد حرستاي دحردقي معدنا نملوات يلكا زيا صبوت بسرات اسمع مبال اتاز تبلصت زبلصت منجدي انت زي كوينو مزعبودوس كعبديه كلتا غزي خميغر يعبد جنسب كلتا غزيس كميغرنا احنا نعبد مالتي المجمريا نبينتنا عبيدنا سراوت شعبيان سراوت بلصقنا حبيرون وينم عبيدو دحراي سراوت شعبيان بيني كعبد يلو سراوت بلصقنا نبيني كعبد يلو عبيدو دحراي نعنا قطقيطنا شعو مبل سالساي سراوت شعبيا كعبد يخبل كل غزي ودسي كتلاتمي خات نابتين مالتي نيما نصقام دو سويل كتغاچ وناي بعد ريفرنس كو خلو كاخلالو خم حسب نحنا زينو طحسو زبحال ነገር አሎ ዶ ካፍቶም ንዓና ኮርዝ በሃል ነገራት ሲ እዚ ንምድር ዳር ዘይቀርብ እዩ ክጣሐሰ ይግባእ እዩ እዚ መስመር እዚ ክሕልፍ ዘይግባእ እዩ ዝብሃል አሎ የለን ቦገን ትግራ የለን ኮም ዝብሃል የለን ታይዳ እቲ ምዚ ሕጂኻ መቃቂሎምና ማለት እዩ ገለገሊኦም ተም ሓይልታት ናብዚ ሒዞም ገለገሊኦም ናብቲ መቂሎም ተማኸል ዓዲ ዘሎ ከዓ ስኢሉ ከምዚ ታይ ዝብሃል ኣለኩም ዶ ሓንቲ ዶርህሲ ጨቃዊት ኣለዋ ደቃ ሽላ ምስ ወሰደን ሓንትን ተወሲሉ ካብኣተን ተንካሎት ንሳት ዳመጽ ማለት ኩለን ተንደረቂ ገለ ይብላ ተንጨቃዊት ኩለን ብትሪለን ሱቅ ኢለን ከምዚ ኢለን ዝሪኣኹም ኢና ተሪፍና ማለት እዩ እዚ ከይከውን እዩ ተቀድሙ ዝረብ ዘሎ ኤንዌይስ احنا ኢሎም አንተ ቪድዮ ነዚ ዝመስል ክሳብ መወዳእታ መደብ ተኸታተልኩም ኣብ መወዳእታ ሃናጽ ዘበለ ርእይቶ ስለትገድፉ ብጣዕሚ ዘመስግነኩም የቀነለይ ክብለኩም ይደሊ ጽጽብቁ ይስማዕና ቻው ዳሕና ቀኒዩታ good light دحنا حضرت حواتي ما نتيو